ቀዳማይ ሚኒስተር አብይ አሕመድ ንጌታቸው ረዳ ናብ ሚኒስተርነት ካብ ዘብጽሕ ጀሚሩ ብዛዕባ አብይ አሕመድን ጌታቸው ረዳን ብዙሕ ክበሃል ዝጸንሐ እዩ። ኣብ ምረቓ መጽሓፍ ቀዳማይ ሚኒስተር አብይ አሕመድ ዝተረኽበ ሚኒስተር ጌታቸው ረዳ ብዛዕባ አብይ አሕመድ ቅድሚ ሕዚ ዝብሎ ዝነበረን ሕዚ ዝብሎ ዘሎን ከም ዝፈላለ ገሊጹ ምንባሩ ይዝከር። አብይ አሕመድ እውን ኣብ መድረኽ ኣነን ጌታቸው ረዳን ናብ ዕርቂ መጺና ሓቢርና ክንሰርሕ ምኽኣልና ዓብይ ዓወት እዩ ምባሉ ይርስዓን። ፖለቲከኛታትን ተጻልኡ ክወቃቀሱ በትርክሸናደው እንትዕረቁ ድማ ኣይትንኩ ለይ ክባሃሉ ምርኣይ ልሙድ እዩ። ኣብ እዋን ኩናት ትግራይ ደርቢ ቃላት ክሰናደው ዝጸንሑ መራሕቲ ውዕለ ፕሪቶርያን ተፈራረሙ ናብ ጎነጽ ዘምርሕ ቃላዊ ምዝንጣል ከይፍጽሙ ዝተስማምዑ እዮም። አብይ አሕመድ ዘይተምሃረን ድኹም መራሕን እዩ። ነዚ ዓዲ ክመርሕ ኣይኽእልን ካብ ምባል ጀሚሩ ክሳብ ነዚ ሃገር ክመርሕ ዓቕሚ ዘለዎ ጀግና መራሒ ዝብል ሽም ዝሃቦ ጌታቸው ረዳ ምስቲ ዘሎ ፖለቲካ ኢትዮጵያ ከቀይር ምርኣይ ዘገርም ኣይኮነን። ሚኒስተር ጌታቸው ረዳ ምስ አልጀዚራ ዝገብሮ ቃለ መሕተት ኣዘራራቢ ኮይኑ ዝተራእየ እንትኸውን አብይ አሕመድ ናይ ቀረባ መሓዛ እዩ ንበይኑ ፈሊኻ ጆኖሳይደር እዩ ምባል ኣይከኣልን ዝብሉን ንቀዳማይ ሚኒስተር አብይ አሕመድ ጆኖሳይድ ፈጺሙ ድዩ ንዝብል ሕቶ እወ ወይ እውን ኣይፋል ዝብል ግብረ መልሲ ክህበሉ ኣይደለየን። ኣብ ትግራይ ጆኖሳይድ ተፈጺሙ ኢለ ይኣምን። አብይ አሕመድ ፈጺሙ ወዶ ንዝብል ግን ዝዛረቦ ነገር ክጥንቅቕ ኣለኒ ዝብል ምላሽ ይብሉ ጌታቸው ረዳ ኣብ ትግራይ ጆኖሳይድ ምፍጻሙ ተሓቂ ክቕይሮ ዝኽእል እንተኾይኑ ሕዚ ንምንታይ ክበሃል ትደልዩ ዝብል ዘለዓል እዩ። ኣብዚ ዛዕባ ብዙሕ ነገር ዝብሉ ፖለቲከኛታትን ትንርኢ ብርግጽ ጌታቸው ረዳ ዝሕዚ ዘለዎ ሓላፍነት ኮይኑ አብይ አሕመድ ወጆ ጆኖሳይደር እዩ ክብል ትጥቢታ ይግበረሉን። ምክንያቱም ዘለዎ ሓላፍነት ቦታን ዝፈቅድ ኣይኮነን ሚኒስተር ጌታቸው ረዳ ኣብ ብልጽግና ኮይኑ ኣማኻሪ ቀዳማይ ሚኒስተር ዝኾነ እቲ ኣብ ውጥጥ ዝርከብ ሕወሓት እውን እንትኾነ ናብ ዕርቅን ምርድዳእን እንትመጽእ ካብ ፋሽስታዊ ቀዳማይ ሚኒስተር አብይ አሕመድ ዝብል ዘረባ ናብ ክቡር ቀዳማይ ሚኒስተር አብይ አሕመድ ዝብል ቃና ተሰጋጊሩ እዩ። ፖለቲካ ብበዝሒ ዝረአ ነገር ስለ ዝኾነ በቶም ተፈጺሙና ዝብሉ መራሕቲ ክሸፋፈን ዝረአ ዘሎ አጀንዳ ንምንታይ ዘይበለ ክትብል ዝኸብድ እዩ ይብሉ። በአንጻሩ ድማ ጌታቸው ረዳ ዝነበሮ ፍለሊ ብምፍታሕ ናብ ስምምዕነትን ምሕዝነትን ይምጻእ እምበር በዚ ልክዕ ወሪዱ ሓቂ ክሕድ ዝኽእል ቁመና ክህልዎ ኣይምተገብአን ነይሩ። ቀዳማይ ሚኒስተር አብይ አሕመድ መሓዙ ይኹን ኣይኹን ብዘየገድስ ኣብ ትግራይ ጆኖሳይድ ምፍጻሙ ዝክሓድ ኣይኮነን። ነቲ ሓቂ ክሕዶ ኣይምተገብአን። እቲ ኩናት ዝመርሐ ኣካል ጆኖሳይደር እዩ ዝብል ተቃውሞ ዘልዕሉ እውን ኣይተስኣኑን። እዚ ተርእዮ ብኣውርኡ ድማ ቶም ተመሓዝዮም ባዕሎም ከመጓጎሱ ዝጸንሑ ቀዳማይ ሚኒስተር አብይ አሕመድን ፕሬዝዳንት ኢሳያስ አፈወርቂን ዘዘኻኽር ኮይኑሎ ሰላም ዕርቂ አውሪዶም ነንባዕሎም ከመጓጎሱ ዝጸንሑ መራሕትን ትበኣሱ ሓዲኡ ክጸርፍን ክዘልፍን ይረአ። መንግስት ፌደራል ምስ ሓይልታት ትግራይ ኣብ ኩናት ምስ ኣተወ ንሰራዊት ኤርትራ ኣብ መሬት ኢትዮጵያ ኣዋፊሩ ኣብ ጎኒ ሰራዊት መንግስቲ ኢትዮጵያ ኮይኑ ኣዋጊኡን ተዋጊኡን እቲ ቅድሚ ምዝዛም ኩናት ሰሜን ዱልዱል ዝመስል ዝነበረ ዝምድና ኢትዮጵያን ኤርትራን እውን ኣብዚ እዋን እዚ እናላሕለሐ መጺኡ መራሒ ኤርትራን አብይ አሕመድ ህፃን ዓዲ ዘፍርስ እናበለ ክጽውዖ ይረአ። ሕወሓት እውን ናይ ታሪክ ጸላእትና እያ ዝብል ቅዋም ክሕልፍ ዝጸንሐ መንግስቲ ኤርትራ እውን ሕዚ እውን እንትኾነ ሕወሓት ፈታዊትና እያ ዝብል ትረኻታት ከስምዕ ይረአ። ማለ ሓቢሮም ንትግራይ ዝተቃለሱ ፖለቲከኛታት ሕዚ ንኽልተ ተኸፊሎም ክካሰሱ ገሊኦም ምስ ሻዕብያ ገሊኦም ምስ መንግስቲ ፌደራል ክላትሙ ይረኣዩ። ሚኒስተር ጌታቸው ረዳ ናይ ባዕሉ ፖለቲካዊ ቃልሲ ንምስኻዕ ዝኣተወ ሸንከለል ኣብዚ ንኽበጽሕ ዝገብሮ ዘሎ ዝብሉ ኣካላት ኣብ መላእ ኢትዮጵያ ዘሎ እዋናዊ ፖለቲካ ዝቀየር ቅዋም ክትሕዘሉ ዘይኽእል ብምዃኑ ትማሊ ዝተባሃሃሉ ሎሚ መሓዙቲና ክበሃሃሉ እውን ይስማዕ ዘሎ። መራሕቲ ነንባዕሎም ተጸላሊኦም ህዝቢ ምስ ወዱ ኣብ መወዳእታ ነንባዕሎም ብምምሕዝ ዝኽንብትውን ትኸውን ኣብ ማእኸል ደሙ ዝፈስስ መንእሰይ ኮነ ግዳይ ኩናት ዝኾነ ህዝብ ግን ናይቲ ፖለቲካ ጽልዋ ድማ ይህልዎ። ትማሊ ዝተዛረብዎ ንኽደግምዎ ዝኸብዶም መራሕቲ ሕዚ ዝዛረብዎ ጽባሕ ከም ዘይደግምዎ መረጋገጽ እውን የለን። ኣብ መራሕትና እምነትን ተስፋን ስኢና ኣለና። ንባዕሉ ደኣ እምበር ምእንተ ህዝቡ ዝቃለስ ፖለቲከኛ የለን ዝብሉ እውን ዘለዉ እዮም። ኣይኮነን ዶ ሚኒስተር ጌታቸው ረዳ ኣብ ላዕለዋይ ሰብ መዚ ፌደራል ስልጣን ዝተውሃቦ ሓይሊ ነንባዕሎም ክካሰሱ ዝውዕሉ
ዘሎ ፖለቲከኛታት ተጋሩ ካብ ሓደ ማህፀን ዝወፁ ፖለቲከኛታት ተጋሩ እውን እንትኾኑ ወራፎልዮም ክካሰሱ ትማሊ ብሓደ ፀኒሖም ክኳሽሑ ዝፀንሑ ሕዚ ድማ ነንባዕሎም ንክልተ ተኸፊሎም ዝቀጠቀጡ እውን ኣለው ዝብሉ ናይ ይሳኑን ኣብ ዝግን ክስመረሉ ዝግባእ ሓድኡ መራሒ ፖለቲካዊ ምንቅስቃስ ኮነ ቀዋሙ ፈልዩ ሓዱሽ ኣባህላ ኣምፅኡ ዝብል ክኸውን ዘይኮነስ ምስ ሓዱሽ ፖለቲካውን ቀዋምን ናተኣሳሰረ ዝግልበጥን ንቃልሲ ብሽም ቃልስታት ብዓውደ ኩናት ዝፅምበር መንእሰይ ክህሉን ደሙ ዘፍስስ ኣካል ክህሉ ኣይግባእን ዝብል ክስመረሉ ከም ዝግባእ እዩ እናተሓበረ ዝርከብ ሚኒስተር ዴኤታ ሰላምን ኣባል ቤት ምክሪ ክልል ኦሮሚያ ነበር ታየ ደንደአ በሰለስተ ሓድሽቲ ክስታት ተኸሲሱ በሰለስተ ሓድሽቲ ክስታት ተኸሲሱ ዘሎ ቤት ፍርዲ ታየ ብዓቃቢ ሕጊ ካብ ዘቕረበሉ ሰለስተ ክስታት በቶም ክልተ ነፃ ዝሰደዱ እንትኸውን ብሓደ ግን ገበነኛ ኮይኑ ረኺብዎ እዩ ኣብ ዝሓለፈ ሰሙን 3 ሕዳር 2018 ንጉዳይ ታየ ዝረኣይ ላዕለዋይ ቤት ፍርዲ ፌደራል ኣብ ልዕሊ እቲ በዓል ስልጣን ነበር ካብ ዝቐረቡ ሰለስተ ክስታት ሓደ ማለት እውን ሕጊ ኣፅዋር ብምጥሓስ ዝብል ገበነኛ ገይርዎ ብዛዕባ እቲ ጉዳይ መቕፃዕቲ ንምውሳን ትማሊ 15 ሕዳር 2018 ተለዋጥ ቁጥራ ዝነበሮ እንትኸውን ኣብቲ መጋባእያ ድማ 3 ሓደሽቲ ክስታት ቀሪቡሉ ተጠብቃ ከም ዝብሎ ሓደ ካብቲ ክስታት ምስ ቅድሚ ሕዛብ ልዕሊኡ ዝቐረበ ክስ ዝመሳሰል ብምዃኑ ዓመፅን ስርዓት ኣልቦነትን ንምፍጣር ምልዕዓል ብሕጊ ዝተመርፀ መንግስቲ ብሓይሊ ንምዕላው ምፍታን ዝብል እዩ እቲ ካልኣይ ክስ ኣብ ልዕሊ ሓይልታት ምክልኻል ናይ ሓሶት ምድንጋር ሓበሬታ ብምዝርጋሕ ዝብል እቲ ሳልሳይ ድማ ገበን ሃገር ምድፋር ዝብል ይርከብዎ ቅድሚ ሕዚ ላዕለዋይ በዓል ስልጣን መንግስቲ ኮይኑ ኣብ 96 ዓመተ ምህረት ዝወፅእ ሕጊ ገበን አንቀጽ 257 ንኡስ አንቀጽ ሰብ ብምጥሓስ ተኸሲሱ ዝነበረ እንትኸውን ሎም ኣብ ልዕሊኡ ዝቐረበ ሓድሽ ክስ ምዝዝ መሳሰል ምዃኑ እዩ ተገሊጹ ምስ ካልኦት ሓይልታት ብምትሕብባር መንግስትን ውዳቕ ብሕቡእ ምስራሕ ህዝቢ ዘለዓል ህዝባዊ ሞራል ዝጎድእ ፕሮፓጋንዳ ምዝርጋሕ መንግስቲ ብጉልበት ንምዕላው ምፍታን ዝብል ክሲ ብመሰረቱ ምስ ቅድሚ ሕዚ ዝቐረበ ክሲ ሓደ እኳ እንተነበረት ኣብ ልዕሊ ታየ ደንደአ ዝቐረበ ሓድሽ ክስ ግን ሆርን ኮንቨርሴሽን ምስ ዝተባሃለ ማሕበራዊ ሚድያ ቻናል ዝገብሩ ቃል ምሕተት ዝተኣሳሰር እዩ እቲ ሰለስተ ክፋላት ዝሓዘ ቃል ምሕተት ኣይተታየ ኣብ ቤት ማእሰርቲ ኣብ ዝነበረሉ እዋን ዝተዘርግሐ እንትኸውን እቲ ክሲ ዘርዚርካ ክረአ ከሎ ብዝተፈላለዩ ማሕበራዊ መራኸቢታት ቀሪብ ነቲ ኣብ ሰሜን ዝተፈጸመ መጥቃዕትን ካልእ ጉዳያት ብዝምልከት መደናገሪ ሓሶት ሓበሬታ ሂቡ ዝብል እዩ እቲ ካልኣይ ክስ ድማ ብፍላይ ኣብ ሆርን ኮንቨርሴሽን ኣብ እትበሃል ቻናል መደናገሪ ሓበሬታ ነዚሕካ ዝብል እንትኸውን እቲ ሳልሳይ ክስ ብተመሳሳሊ ምዝቃለ ምሕተት ዝተኣሳሰር አንጻር እቲ ብሕጋዊ መንገዲ ዝተመርፀ መንግስቲ ወፍሪ ብምግባር ኣብ ልዕሊ መንግስቲ ሃገር ጉድኣት ኣውሪዱ ዝብል ምዃኑ ጠበቁ ሓቢሩ ዘሎ ኣብ ዝሓለፈ ሰሙን ነፃ ዝተባሃለሎም ክስታት ምስ ፀላእ ብምትሕብባር ምክልኻል ሃገር ንምጥቃዕ ምድላው ምግባር ዝብል ክልተ ክስታት ነይሮምዎ እቲ ዝሓለፈ ሰሙን ኣብ ቤት ፍርዲ ነፃ ዝተባሃለሉ ክስ ቅድሚ ሕዚ ተሰሚዑን ተነፂጉን እኳ እንተነበረ ዳግማይ ክስማዕ ድማ ተገይሩ ዘሎ ሚኒስተር ክልል ሰላም ኮይኑ ኣብ ዘገልግለሉ ዝነበረ እዋን ኣፅዋር ሒዙ ከም ዝተረኽበ ብምጥቃስ ብመንፅር ምኽባር ሕጊ ኣብነት ክኸውን እናተገበኦ ኣብ ክንድኡ ግን ከምዚ ገይሩ ብምባል ድማ ተመቕፃዕቲ ዝኸበደ ክኸውን እዩ ተሓቲቱ ዘሎ ብዛዕባ ኩነታት ሰላም ሃገር ኣብ መንግስቲ ዘሎ ጉዳያት ንማዕከን ዜና ብምዝራብ ከምኡውን ኣብ ማሕበራዊ መራኸቢታት ሓሳቡ ብምግላጽ ዝፍለጥ እሲ ነበር ሰላም ሚኒስተር ቀዳማይ ሚኒስተር ብዝፅሓፉ በዓል ክልተ መስመር ደብዳቤ ካብ ስልጣኑ ተኣልዩ ነዚ ስዒቡ ኣብ ልዕሊ ቀዳማይ ሚኒስተር ኣብይ ኣሕመድ ኣብ ማሕበራዊ መራኸቢታት ገጹ ሓያል ነቐፌታን ክስን ኣብ ዝቐረበላ ምሸት ብሓይልታት ጸጥታ ካብ ገዝኡ ተወሲዱ ዳርጋ ዓመት እዩ ተኣሲሩ ካብኡ ግን ብዝተወሰነ ቤት ፍርዲ ብዋሕዚ ተፈትሑ እኳ እንተነበረ ካብ ጉንበት 2017 ጀሚሩ ዳግማይ እውን ተኣሲሩ እዩ ተኸታተልትን ፈተውትን ራራ ሚድያ ዋናውን ሞያውን ሚዛናውን ትሕዝቶታት ዘላት እዚኦም ይመስሉ ነይሮም ተመሊስና ብካልኦት ዋናው ሓበሬታታት ክንራኸብ ኢና ቻናልና ላይክ ሼር ሳብስክራይብ ብምግባር ስትራራራ ይኹኑ